راديو إيرنا زخبر سلامتنا تقبلوا أبسفل عليه كرنعة عالم كوينكم نمدبات راديو إيرنا أتكتاتلو زخبركم سمعتنا نايلومي سوني 13 حملة كل تشحن إسران فنوى راديو إيرنا كموترو بزينا يجمر فلما أرستاتو أب إثيوبيا سبسلطان نبر توهيبوم زنبر أبايتي نام منغستي أتاو خوينو لبدا كورونا فيروس أو أفريقيا بإسران 400 كبيلو أب سودان مخنشاب دك أنستيو زغلكل أواج وقعو خوينو راديو إيرنا ناتا دمت إيرتراويان علتاو زينا سلسته إثيوبياوان سبسلطان نبر بمنغست استوهبوم منبر أبايت 5 حدقو زي ريبورتر كاب كتما أديس آبا أبزم محلالفو زينا أملكيتو بمسرت زغربت أبصاب مينستر قديات وصاء نبر أتو سيوم مسفن كومون دايركتر سلامنت تان زنبر أتو صبحات نقا بمنغست توهبوم زنبر أب أديس آبا زركب أبايتوم نام منغستي تملاس خوين الله لعلواي بيت مخري إثيوبيا زحلفو وصاني مخانو زنقرلو زي طروتان زوصو سبسلطان نبر زوهاب حلفاتات تملاسي زقبر حقي قدم حيالو معلتات كم زحلفويو زقلات أبز غرب أوان كابسلطانا استقاليت مينستر إندستري نبر ويزرو فتلور قبر اغزيابيهرون توهيب واز نبر منبر غزا نام منغست أتاو 5 خون تغير الله بمسرت سبصاب زي ريبورتر اتوم سلسة سبسلطان نبر زتوهبوم أبايتي أو أديس آبا خنسو نساتهم قنا من نوابروم أب تقراي بمخانو تلاي منغست أبايتي أزمادوم كنبرو لخمس أنحيو زقلات بيت مخري إثيوبيا أزم ملاس نبرات منغستي كاب سبسلطانات نبر حلف النز وصدلو مينستر فاينانس مخانو أور حسنة أبزا كايدو أخيبا موسانو زذكريو أب إثيوبيا قبل علواي صفحي سلطان ناي منغست زقلقلو والكاسبات بمخنيات طروتا كاب سلطانو مابزفانو لأوان زنبرلو زنبرو أبايتي مكينان ناس حكمناوي أقلقلوتن كرفو زبلو حلفاتات يقبرلهم لبدا كورونا فيروس أبا هوغر أفريقيا نبزخف أدرجاي عرق مهلاو مأكل مقود صار تلابعت حمامات أفليتو بمسرت حدش سبساب تتكال أبزي سمون زتراي قطريب كورونا فيروس نايستلقفو سبات بإسران 400 كب كم زبالة أفليتو إزي دما قطربة فيروس نايستلقفو سبات لعل فرق مليون بتسيحو 5 لو زملكتيو دايركتر مأكل مقود صار حمامات أفريقيا جون كنغاسونغ أديس آبا كابزر كبيت صحفتو أبزهابو غازيت أو مغلطي كورونا فيروس بفتنتي لابع 5 لو دحر مغلاص هاجرات أفريقيا عتبن قلطفن سقم تخوستا تلابيو نايغص ماسكرا مفنتات أداو بقصال محصاب زبلو مسرتاوين ناي مكلخلي سقمتات كتغبرو سمحصنت دايركتر بتحمام نايستلقفو سبات نمللاي زغبر فتناون كزايد تصويعو انتخونه زبسحا هاجرات أفريقيا مسدخنت واحد حبريتان درجة أفلطو حبرتسبن تأساسيرو أم مكلخالتي تلاوع حمام عود سقم تخوستا أي رأيان كم إيرترا زأمسلا والكامل كوين سرعتا زنقسلن هاجرات أفريقياون بزوحات بمخانن اتوم والكامل اختي نلبدا كورونا فيروس كم صور من رقاب مرأي نولك قوي ربحاتهم كوعلويهم ترأيهم أب سودان مخنشاب دك أنستيو زغلكل أواج وقعو خينو اتقدم حيالو أوريحنا بايتو زغرب أمامه نتوم أبتفتسامي ساتو سبات زوهاب مقطعتي كتعدحر مكيادو أبزي سومون زي وقعو خينو بمسرت زحقي دك أنستيو أم مخنشاب ستحزسب كسامناي 3 عمد زبتسح مأسرتي كبيان الليو بتوسخي كم زعينة جبن كفتساملو سترخبو بوتا كم كلينيك هوسبيتال كونه نايول كتكال تعنا كأشاقيو أبز بسحا هاجرات أفريقيا زوتور مخانو زفلت مخنشاب دك أنستيو بزيكاتي أبتعنا زختلو نبار موقداتي أبحلنان سن أمرون دك أنستيو زسعوا بسلا زي حوس مبراتيو زقدف اتأمامن أبايتو سودان أبز غربلو أور حقوم بوت تتأبقي مسلات دك أنستيو سودان زينب بدردين اتوساني أبكر دك أنستيو حدا درجان قدميتو كان تخونه تاريفو نازلو قعزوغنا قليلا يكونن كتبل نتي أب هاجرا زلو تطاو عمت مقلاتا زذكريو يونيسيف زركبهم حيالو أهجراوين تكالات نزبايتو سودان زحلفو وصاني زلوم دقف قليصهم اللو زخبركم سمعتنا زينا أبسفتي ملا زغطس المدبنا وترسوني بوينو سليمان ناتدالو زقرب مدبجان أدامي كخون سنة مكتال راديو إيرنا ناتا دمسي إرتراويان جانا أدام أبرادي إيرنا نزان استبلت صحفتي أبئيد أحواتن أحاتن إيرتراويان كبركتا خلقو أب مسرع درستي كأتو ويون كإلا خويني نمركاب زي كونس
نتبعد طليان نيرو كابو زهدمي مزخخري نت زينبر خا مفالطي أسئبون نتي بقانقو كاب زينبب نويح زغبرن بقانقو بعداويان يرد أيو بمنباب زدخمن أب سدت زلو إرتراو خا ننافقتو مزحلن مسحقن كونيلي إزي أب صحف سفيرو زلو نعي زقوانا فني يخون امبر أبزلو يحلو إرتراون لك كم ناتي يقوان تزي تقوانفو تمساسال شكر كم سحلفن ناي سدد طبيات حدا مخانون أأمني سلازي بزبلت ايه صحفاتي نيروبا نزير قصوك بصحممو سدد ناقصلو زخف الشكر كوقوانفو من كتصبيو من كم زخواني كترد علي تسفى قبر جبر እግዚአብሔር ገብረ መስቀል زي أب مقدم مصحف مجزأة السنيورة ناي دراسي جبر እግዚአብሔር ገብረ መስቀል زلعيو مصحف مجزأة السنيورة كلنا أب أوان نقسنتنا أب راديو كمون أب سفلالي سمعنايا نخونينا أتا مصحف بإيد زتتصحفتن والكاوي مذكر دراسن كوينا أقرامن أدناقن تحسوتات هيوت أب عدد ليان نيرتراوي سدتنيا التزونتيا مصحف مجزأة السنيورة دراسي جبر እግዚአብሔር ገብረ መስቀል أب شحن 984 يصحفوا أب 2016 مصحف مجزأة السنيورة بإيد زتتصحفي ناي قدم مصحف دحري 32 عمت أب 2016 بأحتم تحدري دقيمة تحتيم الله مصحف مجزأة السنيورة زتفلاليو أنببتن صحفتن تذكراتهم من طبلحتهم من أكافيلهم لايم نلومي أبز مدب قد أمن تازيت إنيان قرمي أبراهام طبلحتاوي قمقام مصحف مجزأة السنيورة بزبل نصحف وصحف أب نايلو متحستو مدب كنا أربوينا كسافز أم مدب كتكتاتلو زعدمكم ويني سليماني سناي مكتتال مأتوي مجزأة السنيورة دراسي جبر እግዚአብሔር ገብረ መስቀል قدامي حتام شحن 984 شودن كالاي حتام 2016 أحتم تحدري أسمرا إرترا مجزأة السنيورة زانتاني حري أب سمانياتات ناب عدد اليان استسددي جبر እግዚአብሔር ገብረ መስቀል استبالي من إسين كالوت أبت أوانتي نايز تسدو إرتراويانن زكاتتت مصحفيا مصحف مجزأة السنيورة صحفن كالوت دق هاجرون انتس بحسب نبرا بسرطت علالات ويون مرت مجزأتن نسو زسعبو حقوز قوص نبران ناب سدد دحر ممراح يحلمو نزنبرون زبقوانفهم زي حسبو كوننتن النازامدت بملكة وازان قوم نجرن التزنت متحفيا صحفن بعل وعلتن زانتا سدتن زخوني جبر እግዚአብሔር ገብረ መስቀል ገና ካብ ካይሮ ክብገስን ከሎ ንዘጋጥ ሞ ፍጻመታት እና መዝገቤ ክሳብታ ካብ ዓዲ ጥልያን ወጪው ዕድሉ ከናዲ ዝሓሸ ናብ ዝበሎ ካል ገጽ ስደት ዘምርሕ ብዘይ ስክፍታ ኣስፊር ወሎ حلم ደቂ ኣንስትዮን ክርከብ ይኽእል ኢሉ ነዝሓሰቦ ዘይተኣደነ ገንዘብን ናብ እምርኡ እናመላለሰ ጉዕዞ ናብ ሮማ ዝተተሓሓዞ ገብረ እግዚአብሔር ገና ዘይነቐፀት ካምችኡ ኣብ ዝባኑ ለቢስዩ ኣብ ነፋሪት ተሳፊሩ ሽዑ ይምበኣር ኣብ ጉዳይ መንነቱ ካብኡ ብዘይሕሹ ናብራ እንተሰመረሎም ናብ ስደት የምርሑ ብዝነበሩ ተፈጥሮ ብዝመጠወሎም ሕብሪ ቁርበቶም ጥራይ ዝንየቱ عليتاوي الرأي بسنبرم أعراب مقعزتو كبده زجمرة
ሮማ ምስኣተወ ኸኣ ዘይ ከም ትፅቢቱ ኣብ ማእከል ጫውጫውታ ክጽምዎን ብጥሜት ኮምተርን ብቑሪ ክሕለብን ግዜ ወስደሉን ዝልምኑ ጥልያን ቀንጥመንጢ ኣቑሑ ዝሸጡ ቤላ ሮባ ምስ ረኣየ ኣብ ሮማ ምህላውን ዘይምህላውን ንገዛእ ርእሱ ከጣይቀ ጀሚሩ ገዚፍ ሕልሚ ፀይሩ ናብ ዓዲ ጥልያን ዝኣተወ ገብረ እግዚኣብሔር እምበኣር ኣብ እምርኡ ዝሃነጾ ሓሳባዊ ዓለመ ጥልያን በብቁሩብ ክፈርስ ተፈለጦ ከብዱ ክዕንግል ማሚቆ ክድቅስ ስለ ዝነበሮ ስራሕ ክናድ ነይርዎ እንተኾነ ቀሊል ብድሆ ይነበረን ኣብታ ናይ ግሽነት ዓለሙ ኣማዕድዩ ብሕብሪ ቆርበቶም ከለልዮም ንዝኽእል ደቂ ሃገሩ ጥራይ ከናድ ነይርዎ ክሳብ ዝኾነ ዝኸውን ከዓ ንቫጎኔ ከም መረባዓቱ ወሲዱ ኣብ ዝወዓለ ውዒሉ ኣብኣ ክሓድር ጀመረ ኣብ ገጽ 22 ናይዛ መጽሓፍ ገብረ እግዚኣብሔር ከም ዝኽብል ኣስፊርዎ ኣሎ ሕጂ ዓዲ ጥልያን ከም ዘለኹ ብሓቂ ኣመንኩ እቲ ኣብ ዓዲ ኮይንና ንሰምዖ ዝነበርና ኩሉ ከንቱ ምዃኑ ተረድኤ ስደት ጥሜት ጽምኢ ዕርቂ መከራ ምዃኑ ሙሉእ ብሙሉእ ተቐቢለ ካብዚ ዝኸፍእ እውን ክገጥመኒ ምዃኑ ብምጽባይ ናብታ ባር ሓበሻ ማለት ባር ዊስኪ ተመለስኩ ብሓቂ ከዓ ብድሕሪኡ ጽቡቕ ዝበሃል ኣይገጠሞን ኣርእስቲ ናይዛ መጽሓፍ ከም ዘመልክቶውን መግዛእቲ ስኞራ ጥራይ ዘይኮነስ መግዛእቲ ስኞራታት ከም ሕሱም በዲህወዩ ገብረ እግዚኣብሔር ብቐሊሉ ዘይጸዓድ ደኒንካ መኻድ ዘይናቱ ምስ ምንባሩ ግና መግዛእቲ ስኞራታት ዝያዳ ፈቲንወዩ ካብ ገዛ ናብ ገዛ እናቐያየረ ኣብ ትሕቲ ዝተፈላለያ ስኞራታት ድሕሪ ምኽዳም ከዓ ዕድሉ ክፍትን ናበይ ከይሓሰበ ስደቱ ከም ዝቐጸለ የዘንቱ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ሓፈሻው ጠብላሕታ መጽሓፍ መግዛእቲ ስኞራ ብዘይ ታህዲት እኳ ደኣ ብትሕትና ሰመም ኣቢሉ ናብ ባሕሪ ከም ዝጽምብረካ ውሕጅ ሒዛትንያ ተመርቂፋ ብግሩህን ጭርቃንን ብዝተሓወሶ ኣገባብ ነፃ ኮይኑ ንዝገጠሞ ጎንፍታት ህይወት ከም ዘለዎ ብዘይ ክውልውል ስለ ዘቐምጦ ከዓ ደለይቲ ክቱር ጽባቐ ስነ ጽሑፍ ኣበየለኻ ኢሎም እንተዝሓትዎ ከም ኣዳም ቆጽሊ ሸምጢጡ ሕፍረቱ ከይከወለ ብዙሕ ሰብ ንኽብሎ ትብዓት ንዘይብሉ ሓቂ ንፀሓይ ዘግሃደ ጻድቕ ስነ ጽሑፍ ኮይኑ መጸንሐ ሓደ ካብቲ ነዛ መጽሓፍ ተኣማንነት ዘለዋን ዝገብራን ረቋሒ ጸሓፊ ዛንታ ንገዛ ርእሱ ከይተረፈ ዝጨርቀላን ብተግባራቱ ዝስሕቕን ሰብ ምዃን እዩ በዚ ከዓ ወላውን ብዛዕባ ካልኦት ክጽሕፍ እንከሎ ብዘይ ስክፍታ ዝተራእዩን ዝተሰምዑን ከም ዘለዎ ከንብሮ ትብዓት ኣውሂብዎ እዩ ንሓያሎ ኻባና ጽዩፍ ኮይኑ ዝስማዓና ቃላት ብዘይ ሕንኪ ኣቐሚጥዎ እዩ ነታ ሓቀኛ ሰብኣዊ ባህርና ዝገልጽ ምስ ምዃኑ ከዓ ነታ መጽሓፍ ተፈታዊትን ተነባቢትን ክትከውን ኣኽኢልዋ እዩ ብዙሕ ሰብ ግርህነት ኣይፈቱን እዩ እንታይ ይዕለል እንታይ ከይምስጥር ስለ ዘይፈልጥ ከዓ ቁስሉ ሓቢኡ ዝነብር ብዙሕ እዩ ካልኦት ቁስሎም ሓቢኦም ክኸዱ ስለ ዝተባብዕ ድማ ቆሳላት ካብ መብዛሕ ከይተናገፍካ ክትነብር ትኽእል ኢኻ ኣብ ገጻት ሱሳ ከምኡን 93 ናይዛ መጽሓፍ ከንብብ እንከለኹ ከምዛ ናይ ገብረ እግዚኣብሔር ነፃ ኮይኑ ብዛዕባ ዝሓጽቦ ወይ እውን ዝሓጽበቶ ብቐልቀል ዝተጸያየቐ ግዕዘይ ኮስቱሞታት ናይ ስኞራታት ክዕልል ዝኽእል ክንደይ ክህሉ ይኽእል ኢለ ሓሲበ እዚ ኪኖቲ ጽላሎት ኬድካ ዝርከብ ክውንነት እዩ ዓብ ደራሲ በየነይ ሃይሌ ኣብ ድሕሪ ዛንታ ናይዛ መጽሓፍ ምስካብ ጎቦታት እምባት ካላ ክወፁ ዝኽእሉ ኤርትራውያን ፈላስፋታት እናተኣሳሰረ ብዛዕባ በዓቲ ፕላቶ ጽሒፉሎ
دحيري نتا بألغوري أوف ذا كيف اتفلت زانتام سنبكوا قبر እግዚአብሔር محير بتيخو برهن مسرائي نتوما بسألمات زنبرو سألماتهم كرئي برعو زواددي حلافنتون نتأسب كوينون رهيبيو بفلعي كوا كمزز أمسلي تاريخ ولك سدتينياتات أب سدت بزحزي تتصحفي مسموخانو نزا قدمي 33 عمد ستتصحفت مصحف كبري يوهبايو قبر እግዚአብሔር أم مقدم مصحفو قليصو كمزلو علامو أم مسرع درستي كأتو ويونكي إلا خوينو نمركاب كمزي كوني تغيسلو كينوزي زي إقبت كيدو انت زتصحفكي كما يزبل مصحف مبركتلنا زبل حتو يلعى على الكا مخنياتو طبقن مساتنتن زانتا مصحف مجزات سنيورا ፍጹም ክካሓት ዘይከኣልዩ እትቕምጦ ፍርዲ ወይ ውን ግሁድ ስብከት ዓይነት ትምህርቲ የብላን ጥበብ ብዝተሓወሰ መንገዲ ኣንበብቲ ብገዛእ ስእለ ኣእምሮኦም ገለ ከይሓዙ ዘይትሰድድ መጽሓፍ እያ ኣብዛ መጽሓፍ ምረት ስደት ምስ ኩሉ ዘጋጥም ዓሌታዊ ኣድልዎ ዘለዎ ኣተሓሕዛ ስደተኛታት ቁጠባዊ ፀገም ብድሆ መሃይም ኮንካ ኣብ ስደት መንባር بفلاي كوان دق أنستيو بحري مسلينة دق سب فقرا حد حد سدتنياتات صلوا مزانو زفترو زي قهد حلمي دليا ورق أو حرنتن كالئن تتغالي يركب كم تلعلي لازقلتكو قبرك سيبحير قنا أبن فاريد كاليو نات النتو أفتني زاتو اتم مسافر تعرب إرتراو مخانو مسنقرم عرباو مخانو كردقو هردق مبالو من النتو كوسنلو كتارخو كلون نرئي أبندا سنيورا سرح متجمرخا سنيورا سمو قبر እግዚአብሔር قبر مسكال مخانو مسنقرا يترف سمون سمابون سمو كواز خبدا طليان حدش سم بمطمق درو أبناس النتو تالك أكتاتو نرئي انت خوني نابرادأ حسيمو ومبر قبر እግዚአብሔር سمون هاب قبريኤል كتقير ፍጹም ተዋሂጡሊ ይፈልጥንዩ ብዙሕ እዋን ከዓ በተሐቀኛ ስሙ ክጽዋዕ ክደልን ክታረኽን ንሪኦ ደራሲ በየነ ሃይሌ ብዛዕባ እዚ ከም ዝኽብል ኣስፊሩሎ ገብረ እግዚአብሔር ብዙሕ ግዜ ብጉጉይ ኣጽዋውዓን ኣዳምጻን ስም ከም ዝኾርየ እታ ምቅርት መጽሓፉ ተዘንቱያ ንመንነትና ዝፈታተን ናይ ጸልማት ሃይሊ بأسيايما سبأونتنا يزجمر يبل أبتمول والجزا محصاب شقاق مسترار مخشانن كالئن زنبرو أدكا مسرح جزا حنت زنبرو توناتنت محساب تراي نبرد بكا يحسب تراي نحنساب يدكي نحنساب يهبتم نحنساب بزعبا بيتسب نحنساب بزعبا عدي بوالد بجنزب بخل يحسب أبزاح زاتو كأتو زخئل ولا حدا ينبرن سدت نمع بالعلم مسابزا مزحف سفيرو زلو زانتا أتحاحزا سنيوراتات كتريون كلخا معبالي انتاي مالتيو نزبل سبقاو حتو يلعى للكا سبات بتكنولوجي سلسوكومو اقرام أور حس لزنبرو معبلهم كبهال يكالدو بفلايكوا إذا قد مسلسان سلستان عمد ستتصحف زانتا بزباء سملكو قصل كتريون كلخا زيت حساس بايكونن بزيكاتي أبتو مزحف بنتصور سفيرو زركب جزءات سنيوراتات نجزاء رأسن زورسن ويزسرتن جزائينا يمخان منفسون جهوديو كابوتكا سرحتنيا جزاء كابزبانكا العلو كسقللكا محساب كسمخا ود تبعت هاي سرحتنيا كحسبلكا متصباي تعيات أداو كلواخا نخدكس كوبرتخا سرحتنيا خجزللكا مدلاي بزح سلام زي كونات سرحتنيا أمطو ليلكا محتات قل خابتم مجزأت ترايلكا كتحالفهم زتقومو زسدممو تأزازات سنيوراتاتيو لمد جزاء مخان
كساب كندي كشادنكا كساب كندي بجزاء هبتخان حيلخان نافذ لمسات كأتوكا يخيلن أبزا مصحف تنصباري قلو قل خابتي مرمم زخونت إزازاتن قبر እግዚአብሔር ዝተማጎተላን ኣብ ገጽ 72 ናይዛ መጽሓፍ ምስል ንርኢ ነዛ ካቦት ምውፃን ምእታውን ከይገብራ መደኩ ሲኞራ ማለት ሲኞራ ዓባይ ከም ቀደማ ጭር ኣበለትሞ ከፊተያ ናክሽ ነገጽይ ከትኩ ስለምንታይ ካቦተይ ዘይተቀበለኒ በለትኒ ተተሕረይ ሲባ ሲኞራ ክልተ ኢዳሎኪ ናይ ባርነት ግዜ ሓሊፊ በልኩዋ ሕረቀይለ ኣነኮ ባርያ ኻይ በልኩኻን ንባርያ ደሞዝ ኣይትኸፍሎን ኢኻ ወላ ገንዘብ ከፈል እምበር እዚ ባርነት እዩ ዝኾነ ኮይኑ ኣነ ከም ባርነት ስለዚ ሓስቦ እንተ ገበርካዮ ይሕሸካ ስምዒ ሲኞራ ብብቕሩብ ናብ ኣካለቲ ሕፀበን ንኸይትበጽሒ ፈሪሕ ኣለኹ ድሓር ከዓ ከምዚ ዝሪኦ ዘለኹ ንሱ ጥራይ ተሪፍክ ዘሎ እምበር ሞታን ትኽሳሓፅቦ ኣለኹ ሲኞራ ከምዞ ምስ በልኩዋ በርዕራዕ እናበለት ናብ ክፍላ ኣትወት ገብረ እግዚአብሔር በሐቂ ተፈቲኑ ደአምበር በባህሪው ቅንዒሉ ክኸይዝ ዝደሊ ምምስሳል ዘይፈቱ ብዝተኻለ መጠን ውልቃዊ ሓርነቱ ክሕሉ ዝቃለስ ብድሆ ከጋጥሞን ከሎ ድማ ንነገራት ኬኽ በዴ ብቐልድን ጭርቃንን ክሕዞም ዝፍትን ቁኑዕ ጻሕፊ እዩ ነዚ ባህሪ እዚ ኣብ ዝተፈላለየ እዋን ከንጸባርቆ ድማ ንርኢ ብዙሕ እዋን ንስኞራታት ገጽ ከይሃበ ኣፍኣፈን ከስምዐን ንሪኢና ስራሕ ጽይቕዎ ኣብ ርእሲ ምስ ተደራረቦ ኣነ እኮ ካብ ሓፂን ኣይኮንኩን ተሰሪሐ እናበለይ ክምጉድ ከሎ ንሰምዖ ብዘይካዚ ምስ ክልተ ካልኦት ኤርትራውያን ሰራሕተኛታት ኣብ ባሕሪ ድሕሪ ዘጋጥሞም ካብ ኣፍ ሞት ዘውፅእ ምጥሓል እታ ትስርሖም ዝነበረ ሲኞራ እዚ ኩሉ ኣጋይሽ ክመፁኒ እናተጸበኹ እኳ ሓደ ከይተርፈለይሲ ሰለስቲኦም እናበለት ክትዛረብ ምስ ሰምዓ ብቁጥዐ ስራሕ ጠንጢኑ ክኸይድ ከም ዝወሰነ ክገልጸላን ከሎ ከበዶም ዓርኩ ከልብን ድሙን ዓምኡ ከተዓረቕ ክብል ከልብን ኺስዎ ቃንዛን ስቃይን ኮይኑ ከብቅዕ ሲኞራ ናይ ከበዶም ቅጭጭ ከይበላ ንድሙ ሕክምና መውሳዳን ፍቕ ኢላ ምብካያን ከም ዘሕመሞ ክነግራን ከሎ ንርኢ ሓደ እዋን ከዓ ኣደይ ወነሽ ዝበሃላ ፈላጢቱ ስራሕ ማጽናሉ እታ ሲኞራ ስምስ ሓተተቱ ገብረ እግዚአብሔር ገብረ መስቀል ከም ዝበሃል ነገራ ምትሓስ ምስ ኣበያ ኣብ ወረቐት ክጽሕፈላ ሓተተቶ ኩሉ ሙሉ 17 ፊደላት ኮነ እዝስ ኮፊልካ ከተጽኑዕ እምበር ብሓንሳብ ዝከኣል ኣይኮነን ካልእ መፀውዒ ስም ይብልካ ሓተተቶ የብለይን እተን ቅድሚ ሕጂ ዝስራሕኻ ዝነበራ እንታይ ኢለን ይፅዋዓኻ ነይረን ከምታ ጽሒፈልክ ዘለኹ እዚ ኩሉ ነዊሕ ስም ስኺ ኢለኖ ሲኞራ ኣነ ብዓመትን መንፈቕን ጥልያን ክኢለስ መግቢ ምስራሕ እውን ክኢለ ንሳተን ስመይ ምኽኣል ዝጽግመን እንተ ኮይኑ ሕሙማት ክኾን ኣለወን በላ ከምዚ ዝኣመሰለ ኣፍካ ዘይኽድን ቁኑዕ ምጉትን ዓይነት ዝርርባትን ኣብታ መጽሓፍ መሊኡ ዘሎ ዝያዳ ተፈታዊት ከዓ ይገብራ ወላ እኳ መከናናይ ዝዛንታ ኣብ ዓዲ ጥልያን እንተኾነ ዓማፅን ተዓማፅን ገዛእን ተገዛእን ምዃን ዓሌትን መንነትን ዘይፈሊ ሰብኣዊ ባህሪ ምዃኑ ገብረ እግዚአብሔር ባዕሉ ከይበሎ ዛንትኡ ምስክር እዩ
ኣብ እዋን ሽግር ደቂ ሓንቲ ሃገርና ሓድሕዶም ክትሓጋገዙ ጽቡይ እኳ እንተኾነ ዝስዕረና ምሳና ዝዓቢ ሰብኣዊ ባህሪ እውን ኣይሰኣነናን እዩ ገብረ እግዚኣብሔር ምስ መኮነን ብስእነት ስራሕን ጥሜትን ሞይቶም እናሃለዉ ሓደ ዝፈልጦ ሰብ ረኺቡ 5,000 ሊሬ ይህቦሞ ኣብ ቫጎኔ እናሓደርካ ሰሙን ሙሉእ ከብድኻ ክዕንግላ ከም ዝኽእላ ብሓጎስ እናዕለሉ ካልእ ንገብረ እግዚኣብሔር ዝፈልጦ ሰብ መፂኡ ግድን ኣለቃሕኒ ድሕሪ ሰዓት ኣብዚኣ ክመፀካ ኢሉ ብኡ ገይሩ ክሽረብ ንሪኦ ሒደት ኣንስቲ ተኣኪበን ብዛዕባ ሕሱም ኣተሓሕዛ ስኞራታት ኣብ ልዕሊአን እናስካሕክሓ ክዕልላን ከለዋ ሓንቲ ካብኣተን ምሰብ ኣስመራ ዝሕለፈቱ ሕስም ናብራ ክድምና እናዛመደት ዝሓሸ ከም ዝኾነ ክትምጉት ከዓ ይርአና ካልእ ይትረፍ ጥልያን ደኣ ኣብ ማኣዶም ደኣ የቕርቡኻን እምበር ተረፍ ማኣዶም ኣይቅርቡልካን እዮም ኣብ ዓድና ግን ንባዕሎም ደርሆ በሊዖም ሽሮ ፈለኽለኽ ኣቢሎም እዮም ዝቡኻ እናበለት ኣፈን ከተትሕዘን ንርኢ በዚ ከዓ ኣንባቢ ካብ ዝጸንሖ ስምዒታዊ ኣናብባ ሚዛናዊ ዝኾነ ኣረኣእያ ከጥሪ ይኽእሎ ዝብል እምነት ኣሎኒ ጸሓፊ ገብረ እግዚኣብሔር ገብረ መስቀል ድሕርታ ብጥሜት ሃልዋ ትጥፊኡ ዝወደቐላ ዕለት ካብቲ ተዓቒቡሉ ዝነበረ ሆቴል ወፂኡ ንሓደ ሓውና ዝብሎ ብዛዕባ ናብራ ዓዲ ጥልያን ምስ ሓተቶ ከም ዝስዕብ መልሲ ረኺቡ ነይሩ ብዛዕባ ስኞራ ባዕልኻ ርኢኻን ፈቲንካን ከምዚያ ክትብል ዳ እምበር ብዛዕባ ስኞራ ወላ ትንፉዕ ዛንታ ናይ ምንጋር ተውህቦ ዘለዎ ነጊሩ ከረዳእካ ዝኽእል ኣይመስለንን ገብረ እግዚኣብሔር ሽዑ መጽሓፍ ክሕትም ይሓስብ ነይሩ ኣይነበረን እንድዒ ንፉዕ ነጋሪ ዛንታ ምዃኑ ግን በቲ ዘሕደረለይ ተምሳጥ ክምስክረሉ እኽእል እየ እዚ መጽሓፍ እዚ ካብ መዝገብ ዕለታዊ ፍጻሜታት ጸሓፊ ዝመንጭወ ሓቀኛ ዛንታ እዩ ከም መጻጻኣ ፍጻሜታቱ ዝትርኽ ምስ ምዃኑ ድማ ኣብ ቴክኒካዊ መዳዩ ኣቲኻ ህየሳ ክትገብረሉ ዘምሕር ኣይመስለንን ሓይሊ ዘናትውን ቋንቋውን ግና ክትክሕዶ ዘይከኣል ድንቂ እዩ ደራሲ ገብረ እግዚኣብሔር ገብረ መስቀል ከምዚ ዝኣመሰለ ሰፍሳፊ መጽሓፍ እንተ ዝደግመናን እንተ ዝስልሰናን ክንደይ ጥዕሙ ኮነ ንኣበርክትኡ ምስጋናይ ልዑል እዩ ሬድዮ ኤረና ናጻ ድምፂ ኤርትራውያን ክቡራት ተኸታተልትና ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ ኣብ ዝመጽእ ሰሙን ብኻልእ ኣርእስቲ ደጊምና ክንራኸብ ኢና ክሳብ ሽዑ ሰሰናይ ንኹልና ተሓንቅኒ እዩ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ከመይ ትኾኑ ከመይ ኣለኹም ክቡራን ደቂ ሃገረይ ኣብ ውሽጥን ወፃኢን ዘለኹም ክብሮም ዳፍላየ ኣቐዲመ ሙቕ ሰላምታይ የቕርበልኩም ኣብ ዝሓለፈ ዝጀመርክዎ ኣርእስቲ ክቕፅል ምዃነይ ገሊፀ ነይረ ኣብቲ ዝሓለፈ ፈነወይ እቲ ኣርእስቲ ልዕሊ ኩሉ ሎሚ ኣገዳሲ ኮይኑ ዘሎ ናይ ፖለቲካዊ ውድባት ህዝበን ናብ ለውጢ ናይ ምምራሕ ተራ እዩ ተራ ከም ዘለወን ንሳተን ጥራይ ናይ መሪሕነት ተራ ክፃወታ ከም ዘለወን እየ ደጋጊመ ዝጠቕስ ዘለኹ ኣብ ዝሓለፈ ፈነወይ ጥራይ ዘይኮነስ ቅድሚኡ እውን ብተደጋጋሚ ጠቕሶ ኣለኹ እሱ ስለ ዝኾነ እቲ እንኳ ኣርእስቲ ዘለና ወይ ዓጊቱና ኣሎ ዝብሎ ዘለኹ ኣርእስቲ እሱ ስለ ዝኾነ እዩ ፖለቲካዊ ሰልፍታት ናይ መሪሕነት ተራ ክፃወታ ኣለወን ክብል ከለኹ ፖለቲካዊ ሰልፍታት በብሓደ ክኾና ኸላየን ንፅል ፖለቲካዊ ሰልፍታት ድማ ናይ ሓባር ልፍንቲ ክገብራውን ይኽእላየን ማለት እዩ ፖለቲካዊ ሰልፍታት ኩለን ክሰምራ ኣለወን ሓደ ክኾና ኣለወን ዝብል ከም ሓደ ክውንነት ዘይብሉ ትፅቢት ወይ ከዓ ኣብ ግብሪ ክውዕል ዘይክእል እዩ ኢለ ደጋጊመ ተዛሪበ ኣለኹ ከምዚ ድሌት ስምረት ኣብ ሃገርና ብፖለቲካ ውድባት ናብ ሓደ ብምጭፍላቕ ዝመጽእ ጌርና ንወስዶ ናይ ፍቕሪ ምልክት ናይ
بحبار محساب ملكت تغيرو توسيدولو زي غرهنتيو ناي بوليتيكا غرهنتيو بوليتيكاوي سلفتات كباسا قدنا يكونن ግን ድማ ኣብ ሓደ መሪሕነት ብሓደ ሓሳብ ክኸዳ ድማ ትጽቢት ክግበር ኣይክእልን እዩ ኣብ ዓለም ኣብ ታሪኽ ተገይሩ ኣይፈልጥን እዩ ኣብ ዝኾነ ሃገር ፖለቲካዊ ሰልፍታት ሓደ ዝጠምረን ነገር ንሃገረን ክሰርሓ ምዃነን ኣብ ውሽጢ ሃገር ድማ ኣብቲ መትከል ናይ ምኽባር ሃገር ዝበሃል ሓደ ምዃነን ዘረጋግጻ እየን ስለዚ ኣብ ዝኾነ ሃገር ብዛዕባ እታ ሃገር ዘለወን መሰረታዊ እምነት ሓደ እዩ ንኣብነት ጸላኢ ብደገን ተመጺኡ ኩለን ኣብ ምክልኻል ይኸዳ ሎሚ ግዜ እዚ ናይ ኮሮና ሕማም ኣብ ዝመጸሉ ኩለን ፖለቲካዊ ውድባት ኣብ ኩለን ሃገራት ፍልልያትን ገዲፈን ነቲ ዘሎ መሪሕነት ይድግፋ ምክንያቱ ቀዳምነት ስለ ዝኾነ እዚ ከም ርዱእ ክንወስዶ ኣለና ፖለቲካዊ ሰልፍታት ክበዝሓ ማለት ሃገር ክበታተን ወይ ክባኣስ ማለት ስለ ከም ዘይኮነ ኤርትራውያን ክርድኦ ይግባእ ብዙሕ ግዜ እዚ ስምረት ፖለቲካዊ ሰልፍታት ይጥቀስ ስለ ዝኾነ ዝደግሞ ዘለኹ ስለዚ ፖለቲካዊ ሰልፍታት ክህልው ኣለዎን ክንብል ከለና ዝተፈላለዩ ፖለቲካዊ ሰልፍታት ምህላወን ሓይሊ ነቲ ዜጋ እዩ ዝህቦ ዝተፈላለዩ ሓሳባት መሪጹ ነቲ ዝሓየለ ሓሳብ ከዓስሎ ስለ ዝኽእል እቲ ህዝቢ ማለት እዩ በኣረይ ፖለቲካዊ ሰልፍታት ግድነት ናይ ሓንቲ ከም ኤርትራ ዝኣመሰለት ልኡላዊት ሃገር እዩ ህላዊ ፖለቲካዊ ሰልፍታት ኢልና ኣለና ካልኣይ ፖለቲካዊ ሰልፍታት ፖለቲካዊ ወይ ምምሕዳራዊ መሪሕነት ንዜጋታት ይህባ ዝብል እዩ ፖለቲካዊ ሰልፍታት ድምፂ ናይ ዜጋታት እየን ዜጋን ነፍስ ወከፍ ዜጋ ኣብቲ ምምሕዳር ሃገር ወይ ምምሕዳር መንግስቲ ኣብ ፖለቲካ ክሳተፍ ክውንነት ስለ ዘይኮነ ነፍስ ወከፍ ዜጋ ክሳተፉ ኣይክእልን እዩ ፖለቲካዊ መርገፂኡ ትዘገድሶ ጉዳይ ግን ብውድባቱ ገይሩ ወይ በቲ ዝመረጾ ፖለቲካዊ ውድብ ገይሩ ዜጋ ናብቲ መንግስቲ የብጽሕ ብወቅታዊ ብዝግበር ምርጫታት ድማ ዓይነቲ ፖለቲካዊ ውድብ ወይ ዓይኖት ፖለቲካዊ ውድብ ብዜጋታት ከም ዝድገፋ የረጋግጽ እዚ መሰረት ናይ ኣገዳስነት ናይ ፖለቲካዊ ውድብ ምኳኑ ገሊጸዮ ኣብ ዝሓለፈ እቲ ቀንዲ ኣርእስቲ ግን ፖለቲካዊ ሰልፍታት መሪሕነት ክህባ ይግባእ ክቅድማ ኣለወን እዚ ክግበር ይኽእል እዚ ኣይክእልን እዩ ብከምዚ ሜላ ኢና ናብ ጽቡቕ ነዛ ሃገር ንወስዳ ዝብል ፖሊሲ መርገፂ ወይ ከዓ ውጥናት ንህዝበን ክህባ ዘለወን ሰልፍታት ፖለቲካዊ ሰልፍታት እዚ ጎዲሉሎ ኣብዚ ሕጂ ዘለናዮ መድረኽ ናይ ኤርትራ ንለውጢ ንገብሮ ዘለና ጻዕሪ ባህላዊ ሓደ ዝርካቡ ተወዲቡ ዘሎ ብሓደ መርገፂ ድማ ዝኸይድ ዘሎ እቲ ናይ ህግደፍ እዩ ናይ ህግደፍ ከም ፖለቲካዊ ውድብ ከም ፖለቲካዊ ሰልፊ ሰዓቡኒ እዚ ዝገብር ኣለኹ እዩ ዝብል ዘሎ ነቲ ዝብሎ ይገብር ደሎ ኣይገብርን ቅዱስ ድዩ ዝገብሮ ዘሎ ዋላ ርኩስ እሱ ኣይኮነን ዘዛርበና ዘሎ ግን ንዕኡ ዝገጥም ፖለቲካዊ ሰልፊ ንህዝቢ ክንቀሳቀሱ ክጥንፍ ዝኽእል ስለ ዘየሎ ህግደፍ ዝዓብለለ ቦታ ሒዙ ኸይድ ኣሎ ናይ ተቃውሞ ጻዕሪ ወይ ናይ ተቃውምቲ ጻዕሪ ንበል ንህግደፍ ንቃወም ዘለና ወይ ከዓ ብሓፈሽኡ ዜጋታት ንለውጢ ዓብሊሉ ዘሎ ኩነታት ናብ ክውንነት ተቐይሩ ንህግደፍ ኣሕሚቑ ናይ መንግስቱ ሕቶ ክቆጻጸር ዘይከኣለሉ ምክንያት በብፖለቲካዊ ውድባት ተጠርኒፉ ይሰርሕ ስለ ዘየሎ እዩ እዚ እዩ ተሓቂ ፖለቲካዊ ውድባት ሽም ማሕዘን ወይ ከዓ ጸጸኒሕን ኣኼባ ምግባረን ኣይኮነን ሕጂ ለውጢ ከምጽእ ዝኽእል ፖለቲካዊ ውድባት ሕጂ መሪሕነት ተራ ክጻወታ ኣለዎ እዚ ማለት ግን ክሳብ ሎሚ መሪሕነት ተራ ነቲ መድረኽ ዝበቅዕ ኣይገበራን ማለት ግን ኣይኮነን
ኣብዚ ሓለፈ 25 ዓመታት ነዚ ስርዓት እዚ መኪተን ይሰርሓሉ ፖለቲካዊ ውድባት ብፍላይ ኣብ ሓሶታት ምቅላዕን ኣብ ጉዳይ ኤርትራ ኣብ ዓለም ኣብ ምብፃሕን ህዝበን ኣብ ምንቃሕን ኣብ ምጥርናፍን ዓብ ተራ ተፃዊተን ምህላውን ዝካሓድ ኣይኮነን ናይ መድረኽ ተራ ድማ ተፃዊተን እየን እተን ዘለዋና ፖለቲካዊ ሰልፍታት ወይ ውድባት ሕጂ ንብል ዘለና ግን ንሎሚ ነቲ መድረኽ ዝጠልቦ ደረጃ ከማልኣ ክብክብል ኣለዎን መሪሕነት ዘድልየና ሕጂ ካብ ፖለቲካዊ ሰልፍታት እንታይ እዩ እዚ ስርዓት እዚ ከመይ ጌርና ኢና ክነዳኽሞን ክነውድቆን ንኽእል ዝብል ናይ መሪሕነት ተራ ንህዝበን ከፍልጥ ኣለዎን ብዝርዝር ማለት እዩ እዚ ብመርገፂ ኣይኮንኩን ዝብል ዘለኹ መሪሕነት መሃብ ማለት ኩሉ ነገር ተዋዲዱሎ ምባል እዩ ሰዓበኒ ዜጋ እዚ እንተጌርካ ወይ እንተጌርክን ተጌርኩም ንሕና ድማ እዚ ዝቀሪብና ኣለና እሞ ንኺድ ዝብል ናይ ሰልፍታት ድምፂ ኣይስማዕን ኣሎ ህዝቢ እውን ኣይሕተንን ኣሎ ክንሳተፍ እንታይ ኢኹም ትፅበዩ ዘለኹም ኢሉ ኣይፃበበሎምን ኣሎ ክልቲኡ ኣካል ነንበይኑ ይሰርሕ ኣሎ ህዝቢ ንበይኑ ለውጢ ከም ዝደሊ የስማዕ ኣሎ ብዘይማትእ ሰልፍታት ድማ ብዘይማትእ ለውጢ ከም ዝደልያን ቀራረባ ከም ዘለዋን ይነግር ኣሎ ብኸመይ ይገብሩ ክልቲኦም ወገናት ዜጋታትን ሰልፍታትን ግን ኣይሰማምዑን ኣለዉ ማለት እዩ ሕምቀት ናይ ዜጋታት ኣይኮነን ሕምቀት ናይ ሰልፍታት እውን ኣይኮነን ሰልፍታት መሪሕነት ይህባ ስለ ዘየለዋ ሰዓበኒ እዚ ዝለክ ኣለኒ ዝብል የለን እዚ ኩነታት ዘይምህላው ንህይወት ናይ ስርዓት ኢሳያስ የናውሕሉ መሪሕነት ዘድልየሉ ምኽንያት ኢለ ዝጠቐስክዎ ዝሓለፈ ንህዝበን ጥራይ ዘይኮነስ ንሕብረተሰብ ዓለሙን ብከምዚ ኢና ሓድሽ መድረኽ ንገብር ብከምዚ ኢና ነዚ ስርዓት እዚ ነዳኽሞ ብከምዚ ኢና ድማ ንኤርትራ ኣብ ሕብረተሰብ ዓለም ንሕውሳ ሓላፍነታ ከም ትስከም ንገብራ ዝብል መልእኽቲ ሓያል መልእኽቲ ኣብ ህዝቢ ዓለም ኣይቀርብን ኣሎ ይቀርብ እንተልዩ ድማ ክልሲ ሓሳባዊ እምበር ብጭቡጥ ሓይሊ ሒዙ ዝገብር ኣይኮነን መርኣያ ናይ ፖለቲካ ውድባት ኣብ ድኹም ደረጃ ምህላውን ዘርኢ ድማ እቲ ኣባል ቁፅሪ ኣባል ክበሃል ከሎ ብዛዕባኡ ከማን ኣይዝረብን እዩ ግን ፖለቲካዊ ለውጢ ክተምፅእ እንተኾንካ ዜጋታት ኣባላትካ 100,000 200,000 ሚልዮን ክኾኑ ይግባእ ኣብ ኤርትራስ ብውሕዱ 50,000 60,000 ዝሓዛ ማሕበራት ወይ ሰልፍታት ክኾና ኣለወን ለውጢ ከምፅኣ ዝኽእላ ምክንያቱ ሓይሊ ናይ ዜጋታት ሓይሊ ገንዘብ ማለት እዩ ሓይሊ ደገፍ ማለት እዩ ሓይሊ ዝተፈላለየ ንጥፈታት ማለት እዩ እዚ ይጎዲሉና ዘሎ ሎሚ እዚ ብምጉዳሉ ድማ ንቅድሚት ክንስጉም ኣይከኣልናን ከምቲ ዝድለ እቲ ስርዓት ድላዩ ይገብር ንሕና ንዛረብ ጥራይ ኣለና ማለት እዩ هذه إذاعة إرنا هنا إذاعة إرنا الدولية ግን ፖለቲካ ውድባት ክመርሓ ኣለዋን ክንብል ከለና ሕጂ ኣብ እስኪ በደቂቁ ንዛረብ እንተይልና ዝበዝሑ ዜጋታት ዝግደሱለን ሕቶታት ምምላሽ ማለት እዩ መሪሕነት መሃብ ማለት እዩ ዕድል እንተተረኺቡ እዚ ዝገብር ወይ እዚ ክንገብር ኢና ንቀራረብ ዘለና ምባል ማለት እዩ ንህዝብኻ ብሓፂሩ ፖለቲካ ውድባት ህዝቢ ብዛዕባ ዝግደሰሎም ጉዳያት ፍታሕ ወይ መርገፂ መሃብን ንዕኡ ዘድሊ ምቅርራብ ንህዝቢ ምግላፅን እዩ ንዜጋታት ምግላፅን ናይ ዜጋታት ተራ ድማ ምንጋርን እዩ ምክንያቱ ገንዘብ ዘድሊ እንተኮይኑ እቲ ፖለቲካዊ ውድብ ክንዲዚ ገንዘብ የድሊ ኣሎ ክብል ኣለዎ ካብ ዜጋታት ክንዲዚ ምትሕብባር ናይ ዜጋታት የድልየኒ ኣሎ ክብል ኣለዎ ህዝቢ ድማ ልክዕ ከም ምኽፋል ግብሪ እዩ ግብርን ቀረፅን ከምኡ ማለት እዩ
ዝኣምነሉ ስለ ዝኾንኩ ክድግፈካ ብገንዘብ ብሞያ ብኻልእ ክብሎም እዩ እዚ ንህዝቢ ኤርትራ ሓድሽ ኣይኮነን ፖለቲካዊ ውድብ መደብ ኣውፂኡ ሰዓበኒ ክብልን ህዝቢ ድማ መፀካ ኣለኹ ክስዕበካ ክብልን ሓድሽ ነገር ከም ዘይኮነ ኣብ ታሪክና ፈልጦ ኢና ገድሊ ብኸምኡ ተመስሪቱ ውሕዳት ዋላ ይኹኑ ፖለቲካዊ ውድባት የን ንሜዳ ወሪደን ኣብ ሜዳ ኮይነን ፃውዒት ኣቕሪበን ህዝቢ ድማ እቲ ፃውዒት ናተይ ሓገዝ የድልዮ ኣሎ ስለ ዝበለ ከይዱ ብሂወቱ ነተን ሜዳ ዝነበራ ውድባት ክድግፍ ጀሚሩ እቲ ብሂወቱ ክድግፍ ዘይከኣለ ድማ ብገንዘቡ ብሞያው ብሓበሬታ ደጊፉ ንሓፂር ግዜ ዘይኮነስ ንነዊሕ ዓመታት 30 ዓመት ንላዕሊ ከማን ደጊፍዎ ስለዚ ህዝቢ ፃውዒት ተቐሪቡሉ ሞ ዝኣምነሉ እንተኮይኑ ነቲ ዝመርሖ ፖለቲካዊ ውድብ ይስዕብ እዩ ኤርትራ ድማ ኣብዚ ፅኑዕ እምነት ኣለና ሕጂ እውን ፖለቲካ ውድባት ፃውዒት ከማን ከይገበራ ከለዋ ሰዓበኒ ከይበላ ከለዋ ህዝቢ ብናቱ ይፍትን ኣሎ እዚ ንግበር ዛይ ንግበር ይብል ገንዘብ የዋፅእ ብኣካሉን ክሳብ ኣብቲ ከባቢ ሃገራት ከይዱ ብሓይሊ ብረቱን ክዋጋ ኢሉ ሂወቱ ክስውእ ዝተቐረበ ህዝቢ እዩ ኣብኡ ዘካትዕ ስለ ዘይብልና ፖለቲካ ውድባት ፖሊሲታተንን መርገፂታተንን ኣፍሊጠን ሰዓበኒ ክብላ ኣለወን ህዝቢ ድማ ንኩለን እንዳሰምዐ መጨረሻ ካብተን ፖለቲካ ውድባት ዘዕግቦ ክመርፅ ኣለዎ እዚ ነውሪ ኣይኮነን ዘዕግበኒ ፖለቲካ ውድብ መሪፀ ኣባል ኮይነ ብገንዘብን ብካልን ክሕግዝ ኣለኒ ማለት እዩ እዚ ይጎዲሉ ዘሎ ኢለ ነይረ መሪሕነት መሃብ ማለት ብዛዕባ ህዝቢ ዝግደሰለን ጉዳያት ምዝራብ እዩ ካበልና እንታይ ዓይነት ነገር እዩ ሕጂ ዝሕተት ዘሎ ካብ ፖለቲካ ውድባት ብደቂቕ ንእተዎ ንኣብነት ኣብዚ ግዜ እዚ ህዝቢ ንፖለቲካ ውድባት ዳርጋ ከም መሪሕ ኣይተቐበለንን ክበሃል ይኽእል ይቃወምን ማለት ኣይኮነን ኣይተቐበለንን ግን ሓደ መሪሑ ዝሓሸ ስርዓት ከምፅእ ዝኽእል ድምፂ ኣይሰምዕን ኣሎ ህዝብና ጥራይ ዘይኮነስ ሕብረተሰብ ዓለሙን ንዕቁና ኣሎ ምክንያቱ ካብ ኢንተርኔት ዘረባ ሓሊፍና ካብ ብፅሑፍ ሓደ ነገራት ምስፋር ሓሊፍና ብግብሪ ብውድባትና ጌርና ሓይልና ኣይረኣናን ሓይሊ ማለት ድማ ብዝሒ ዝስዕበካ ህዝቢ ማለት እዩ እሱ ድማ ብመዝገብ ጥራይ ዝፍለጥ ሓደ ውድብ ክንደይ ኣባላት ኣለዎ ክበሃል ከሎ 60,000 ኣባል ኣለዎ እንተተባሂሉ ቆላሕታ ናይ ዓለም ቆላሕታ ናይ ህዝቢ ካይረክብ እዚ ግን ስራሕ የድልዮ ቢሮን ወረቐትን ሒዝካ ኣባላት ምምዝጋብ ካብ ኣባላትካ ድማ ገንዘብ ምእካብ ንዕኡ ዝኸውን ምምሕዳር ምትካል የድልየካ ማለት እዩ ክገብሮ የጥራይ ብምባል ክኸይድ እዩ እምበኣር ህዝቢ ንፖለቲካ ውድባት ብፍላይ ናይ ተቃውሞ ከም ተራ ዘይብሎም ገይሩ ወሲድዎ ኣሎ ልሙሳት ገይሩ ወሲድዎ ኣሎ ዘረባ ጥራይ ዘስማዓ ዝብል መርገፂ ዝወሰደ መስል ወይ ከዓ ከም ዘይሎ ጌርካ ምዝራብ ከም ዘይሎ ናይ ተቃውሞ ናይ ፖለቲካ ውድባት ሓይሊ ከም ዘይሎ ጌርካ እንታይ እዩ ዝግበር ታይና ንገብሮ ኣብ ዝብል ተኣትዩሎ ምናልባት ኣብ ውልቀ ሰባት መድሃቡን ካብኡ ዝተበገሰ እዩ ክንብል ንኽእል ውልቅ ፅቡቕ ዝዛረብ ፅቡቕ ገብር ዝብል ሰብ ኣብ ኢንተርኔት ወፂኦም ዝዛረቡ ዝያዳ ሰዓብቲ ረኽቡ ፖለቲካ ውድባት ግን ተናዒቆም ተሪፎም ኣሎ እንታይ ዝብል ሓደጋ ኣሎ ማለት እዩ ከምኡ እንተኮይኑ እዚ ስርዓት እንተወዲቑ ኣብ ዝገደደ ክንኣቱ ኢና መን እሞ ዘረባ እምበር መን እሞ ክመርሕ እዩ ኢሉ ነዚ ዘሎ ኣብ ምቕባል ዝፈልጦ ሸይጣን ሕሸኒ ኣብ ምባል ኣትዩሎ እቶም ንህግደፍ ዝድግፉ እሞ ፕሮፓጋንዳ ናይ ኢሳያስ ፕሮፓጋንዳ ናይ ህግደፍ ዝተዓባብዩ ድማ ዝቃወሞም ስለ ዘይሎ ናቶም ድምፂ ይስማዕ ከም መንግስቲ መን ኣሎ ዝትክእ ንኢሳያስ ከም መንግስቲ መን እዩ ክትክእ መን እዩ ከም ማሕደር
እዚኦም ተቃውምቲ እዚኦም ደኣ ነንሕድሕዶም ከማን ዘይተሰማምዑ ዝብል ዘረባ ብፈታውን ብጸላእን ይድገም ከምቲ ዝበልኮ ብወጻተኛታት ወይ ባዕዳውያን መንግስታት ይኹና ውድባት ውን ንዕቀት ኣብ ልዕሊ ምውዳብ ናይ ኤርትራውያን ይረአ ካባና ዝያዳ ካብ ውድባትና ዝያዳ እቶም ብኤርትራ ንግደስ ኢና ዝብሉ ብወጻተኛታት ዝቆሙ ንስርዓት ኢሳያስ ዝቃወሙ ውድባት ዝያዳ ስምዑ ናይ ወጻተኛታት ማሕበራት ግብረሰናይ ማሕበራት ዝያዳ ስምዑ ዝያዳ ቆላሕታ ገብሩ ዝያዳ ማዕጾ ክፈተለን ምሕያል ፖለቲካዊ ውድባትና ኣገዳሲ ነጥብ እዩ ዝበል ኩሉ ምኽንያት እዚ እዩ እስከ ገለ ቆላሕታ ዘድልዮም መርገፂ ዘድልዮም ዕቱባት እዩ እዮም ዘብሎ ንውድባት ክብሪ ናይ ውድባት ክውስኽ ዝኽእል መርገፂታት እንታይ ኣሎ ተይልና ብዛዕባ ኣገባብ ቃልሲ ንሙዳቕ ዝስርዓት እንተወሲድና ንኣብነት እዚ ምጥቃም ዘይምጥቃም ጎነፅ ዝብል ብጎነፅ ለውጢ ምምፃእ ብምርፃም ለውጢ ምምፃእ ቁኑዕ ድዩ ኣይቁኑዕን ሓደ ፖለቲካ ውድብ ኔና ይኽተል ህዝቢ ክፈልጥ ኣለዎ ምኽንያቱ ገለ ህዝቢ ይትረፈና ካብ ጎነፅን ካብ ኩናትን ካብ ደም ምፍሳስን እዚ ስርዓት ከማን ክቕፅል ይሕሸኒ ዝብል ክህሉ ይኽእል ወይ ይፈርሕ ይኸውን ናበይ ገጽና ኢና ንኸይድ ደም እንተፈሲሱስ ናበይ ገጽና ኢና ንኸይድ ክብል ይኽእል ገለ ድማ ኖ እዚ ብዝተወሰነ መገዲ ብዝተቆጻጸርካዮ መገዲ ነቶም ነዚ ስርዓት እዚ ተሰኪሞም ዘለው ምስ ደገፍቶም ብሓይሊ ኣልጊስካ ንህዝቢ ኤርትራ ራህዋ ክትገብር እዩ ዝከኣል ብረት ዝሓዘ ምስ ብብረት ክትገጥሞ ኣለካ ዝብል ድማ ክህሉ ይኽእል እጂ ሓደ ፖለቲካ ውድብ እንታይ እዩ ክብል ዘለዎ ክነግር ኣለዎ ንህዝቡ እቶም ዝስዕቦ ህዝቢ ድማ ከከም ኩነታቱ ነናቱ መርገፂ ይወስድ ማለት ንናይ ውድብ ይስዕብ ድማ ካብዚ መርገፂ እዚ ክብገስ ይኽእል ካልእ መርገፂታት ንኣብነት ምቕባል ሓገዝ ካብ ፖለቲካዊ ሓይልታት ኢትዮጵያ ዝምልከቱ ሓደ ተነቃፊ ጉዳይ እዩ ምስ ኢትዮጵያ ወይ ኣብ ኢትዮጵያ ዘሎ መንግስቲ ይድግፈካ እንተኮይኑ ካብ ኢትዮጵያ ዝድገፍ ፖለቲካዊ ሰልፊ ኩሉ ሻዕ ድኹም እዩ ኩሉ ሻዕ ኣብ ትሕቲ ኢትዮጵያ ንኤርትራ ከእትዋ ዝኽእል ስለ ዝኾነ ኣይፅቡቕን እዩ ዝብል ዜጋ ኣሎ ኣይፋሉን መትከላትካን ርእሰ ወይ መርገፂኻን ኣቦትኡ ጌርካ ካብ ወጻተኛታት ካብ ኢትዮጵያ ይኹን ካብ ካልኦት ሓገዝ ክትወስድ ቁኑዕ እዩ ድማ ዝብል ኣሎ ኣበየናይ እዩ እቲ ፖለቲካዊ ውድብ እምበኣር መርገፂኡ ወይ ከዓ ኣሰራርሑኡ ንህዝቢ ክገልጽ ኣለዎ ካልእ ኣብ ሓንጎል ህዝቢ ዝመላለስ ግን ብወግዒ ዘይወፅእ ሕቶ ልዝብ ምስ ኣብ ውሽጢ ህግደፍ ጽገናዊ ለውጢ ክገብሩ ዝደልዩ ልዝብ ምግባር የድሊ ድዩ ኣየድልን ይእመኑ ድዮም ኣይእመኑን ዝብል ኣሎ ምክንያቱ ልዝብ ምስ ህግደፍ ዝድግፉ እንተደኣ እቕበል የኢልካ እቶም ልዝብ ዝደልዩ ድሕሪ ለውጢ ህግደፍ ምዃኖምን ክትኣምነሎም ኣለካ ግን ኣብ ክንዲ ነዚ ጌጋታት ዝመልኦ ስርዓት ኢሳያስ ዝኽተል ካልእ ዝሓሸ ዲሞክራሲያዊ መገዲ ክገብር እየ ዝብሉ እዮም ማለት እዩ ይእመኑ ድዮም ኣይእመኑን ብዛዕባ ሕሉፍ ዝገበርዎ ምትሕብባርን ወፅዓን ኣብ ልዕሊ ህዝቢ ኸ እንታይ ክውሰድ ኣለዎ ዝብል ሕቶ ስለ ዘልዕል ልዝብ ንግበር ኣይንግበር ዝብል ፖለቲካዊ ውድብ ናይ ተቃውሞ ፖለቲካዊ ሰልፊ ኣገዳሲ እዩ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ሎሚ ግዜ ዓብ ሕቶና ኮይንና ዘሎ ሕማም ኮሮና እዩ ሕማም ኮሮና ወይ ኮቪድ-19 ኣብዚ ግዜ እዚ ከመይ ጌርና ኢና ንከላኸሎ ወይ ንህዝብና ብከመይ ጌርና ኢና ንከላኸሎ
እንታይ ኢና ክንገብር ዝግባእ ምክንያቱ እቲ ስርዓት ንኩሉ ነገር ተቆፃፂሩ ከሎ ህዝብኻ ከተድሕን እንታይ ክትገብር ትኽእል ኣብ ዝብል እውን ህዝቢ ፍታሕ ካብ ፖለቲካዊ ውድባቱ ክሰምዕ ይደሊ እዩ ስደተኛታት ኣብ ፈቐዶ ዓድታት ትሕቲ ሰብ ይነብሩ ኣለዉ ኣብ ኢትዮጵያ ኣብ ሱዳን ኣብ ካልእ ኣብ ሊብያ ኣብ ሓደጋ ኣለዉ ኣብ እስራኤል ብዛዕባ እዚኦም ሎሚ ዘሎ ፖለቲካዊ ውድብ ንፅባሕ ድማ ኣብ መንግስቲ ምምራሕ ከኣቱ ሰዓቡኒ ዝብል ፖለቲካዊ ውድብ እንታይ እዩ መርገፂኡ ብዛዕባ ምክንኻን ስደተኛታት ኣብዚ ግዜ እዚ ድሕሪ ለውጢ ዘይኮነስ ኣብዚ ግዜ እዚ እዚ እውን ከፍልጥ ኣለዎ ቅልጥፍ ቅልጥፍ ኢልና ክንሪኦ እንተኮይና ኣብያተ ሃይማኖታት ኣብ ወፃኢ ምስ ምድጋፍ ወይ ምቅዋም ነዚ ስርዓት እዚ ዓው ክብላ ጀሚረና ብፍላይ ኣብያተ ክርስቲያናት ተዋህዶ ኣብ ወፃኢ ናይ ኤርትራውያን ኣቃልቦ ንምርካብ ገሊኦም ደገፍቲ ናይቲ ስርዓት ጉልባብ ገይሮም ይመፁ ኣለዉ እቶም ናይ ህዝቢ ፀግዒ ዝሓዙ ኣብያተ ክርስቲያናት ድማ ይቃወማ ኣለዋ እዚ ብኸመይ ይርአ ከመይ ጌርካ ኢኻ ነዚ ክትፈትሖ ትሓስብ ዝብል ሕቶ ኣብ ህዝቢ ኣሎ ፖለቲካዊ ውድባት ሓደ ፖለቲካዊ ውድብ ወይ ሰልፊ ነዚ እውን ከም መርገፂኡ ብከምዚ ክፈትሖ ወይ ብከምዚ የሰርሕ ዘለኹ ኢሉ ዓው ኢሉ ክዛረብ ኣለዎ ማለት እዩ ብዛዕባ እዚ ኣብ 2018 ዝተገብረ ዕርቂ ተባሂሉ ዘሎ ኢትዮጵያን ኤርትራን ዝምልከት ከ እንታይ መርገፂ ንህዝቢ ክንገር ኣለዎ ብንጹር ምትሕብባር እንተሎ ምስ ስርዓት ኢትዮጵያ ብኸመይ ሙሉእ ምትሕግጋዝ እንተኮይኑ ብኸመይ ምንፃግ እንተኮይኑ ብኸመይ ክብል ኣለዎ ኣብዚ ግዜ እዚ ንህዝቢ ካብ ዘፈላለያ ብዛዕባ መርገፂታት ካብ ዘፈላለያ ሕቶታት ወይ ምጥርጠራት ካብ ዝፈልያ ካብ ዝፈጥራ ዘለዋ ሕቶታት ሓንቲ ናይ ባንዴራ ሕቶ ኣላ ብዛዕባ እዚ ከ እንታይ ኢና ንብል ባንዴራ ኣሎ ናይ ሉላዊት ሃገር ስለዚ ታሪክ ተወዲኡ ኣሎ ብዛዕባ እዚ ኢና ንኸይድ ዝብሉ ኣለዉ ኣይፋሉን እዚ ባንዴራ እዚ ብህዝቢ ድሌት ብህዝቢ ድምፂ ዝመፀ ኣይኮነን ባንዴራ ናይ ቀደም ሰማያዊት ባንዴራ ናይ ፌደሬሽን ግዜ ኣላትና እሳድያ እዚኣ ህዝቢ ኣይተሓተተን ዝብሉ ድማ ኣለዉ እዚ ዓብ ሕቶ ዋላ ኣይኮነን መፈላለይ እንተልና ነቲ ፖለቲካዊ ውድብ ግን ንጹርነትን መሪሕነትን ቦታ ስለ ዝህቦ ህዝቢ ይደልዮ እዩ ድምፂ ክስማዕ ብውልቀ ሰባት ጥራይ ዝዝረብ ነገር ክሰማዕ አይደለም ኣነ ክስዕቦ ዝደሊ መንግስቲ እንታይ ክብል እዩ ወይ ሰልፊ ኣነ ክስዕቦ ዝደሊ ሰልፊ እንታይ እዩ ዝብል ክብል ይደሊ ህዝቢ ኣብ ታሪክና ወይ ኣብ ታሪካዊ ፍጻሜታት ብጀካ እዚ ናይ ባንዴራ ናይ ብዛዕባ ሰውራን ተጋደልትን ዝምልከቱን ኣፈላለየ ነጥቢ ይመጽእ ከም ዘሎ ካብ ማንም ዝተሰወረ ኣይኮነን ተጋደልቲ ናብ ባርነት ስለ ዘእትውና ሰውራ ዝኣመናዮ ሰውራ ብፍላይ ህዝባዊ ግንባር ናብ ባርነት ስለ ዘእትወና ክብሪ ኣይንህቦን ኢና ዝብል መርገጽ ኣሎ ኣይፋሉን እሱ ሓደ መድረኽ ዘሰጋገረ ስለ ዝኾነ ሙሉእ ክብሪ ዝግብኦ እዩ ክነኽብሮን ኩሉ ሻዕ ድማ ክብሪ ክንከልኦን ዘይግባእ ሕቶ እዩ ዝብሉ ድማ ኣለዉ ሓደ ፖለቲካዊ ውድብ እንታይ እዩ ዝሓስብ ክንብል ኣለና ይብል ማለት እዩ ትሰብ መሪሕነት ይደሊ ኣብዚ ጉዳይ እዚ ብዛዕባ ኣፈላላይ ፍልሊ ህዝባዊ ግንባርን ሓርነት ኤርትራ ህዝባዊ ግንባር ሓርነት ኤርትራን ህዝባዊ ግንባር ዴሞክራሲን ፍትሕን ወይ ከዓ ህግደፍን ፍልሊ የብሉን ሓደ እዮም ዝብል ኣሎ ኣይፋሉን ክልቲኦም ዝተፈላለዩ ውድባት እዮም ናይ ህዝባዊ ግንባር ደገፍቲ ዝነበርና ናይ ህግደፍ ደገፍቲ ዘይኮንና ኣለና ስለዚ ብዛዕባ እዚ ዝተፈለየ መርገፂ ኣለና ዝብሉ ዜጋታት ኣለዉ ብዛዕባ እዚ እውን ፖለቲካዊ ሰልፍታት መርገፂ ክወስድ ኣለዎ ብዛዕባ ቅድሚ ናጽነት ዝተገብረ ገበናት ዓበይቲ ገበናት ወይ ገበነኛታት ንዑ ዝፈጸሙ እንታይ እዩ መርገፂና ብዛዕባ ድሕሪ ናጽነት ዝተገብረን ዝግበር ዘሎን ናይ ፖለቲካዊ ገበነኛታት ሕቶ እንታይ እዩ መርገፂ እንታይ ኢና ንገብር ኣብ ዝብሉን በሪሕነት ይደሊ እዚ ብዛዕባ ለውጢ ንምምጻእ
حجي نقبرو زلنا كخون كله دحر لو تخا انتايو مرقصينا بزبل بزعبا متغبارن زي متغبارن قوام قداماي مرقص زدليو حتوي قوام 97 كم زلو حيزنا دينا نبقس امو زئرم دحر دينا كنرم ولاس قديمنا أرمنا أم عيشنا هنا ناب منغستي ويناب بايتو مقبار نسجر كلتيو مريحنا تيدليو ناي بوليتيكا ودب مريحنا تيدليو مرقصي مسحز حزب دما باري انا مزيوم اللخو كبل يخيل مالتيو راديو إيرنا ناتا دمتي إرتراويان راديو إيرنا ناتا دمتي إرتراويان زخبركم سمعتنا از تكتاتلو زصنحكم بخبرم دافلا زتدالوه تنتنا بزعبا بوليتيكاوين ودبات نهزبي بقع مريحنت كدالو اللون زبل تحستو غنا ايتزازمن مقصلتو زمص سوني قربيو ملختاتكم ناب راديو إيرنا ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ الو دمتي راديو إيرنا خبروا لكم انا ناتكم تساتفاي تتجاوبوا لكم زلاتات تعمل صبو انفورميشن بتاعمي امنا لهم انتي بزعباتهم كل التسبات اب انا اثيوبيا ذكرنا عدتنا امباسي تعرضهم جلونا يدرك سبسلت عن نمبر زينا اعرفكم بتعمل صبو كل نكاتاتو زلناين بانصار انت هنا اب ارفال لعلي 3 زقونو نايدرك بنبورو سبسلطان اما حدثي كتاب حجي تأثيرهم زلو اب سنبل بيت معتفتي دمتهم تسميعوا ايفلتني انتو هنا جن مزازلو ما عندي تفنخ ما زينا سله تمساسلتي زعباجيهم زينا تمتخم زحشو خويني سمعني بينيام سمعون يغني لي بتعمي نفوع غازيتنيا كبرت هذا اللي I'm proud of you الو كما يوعلكم كما يحضركم داويت حتى رئيان بسويان مسرحته انه قلت خومنا الحرب بسويان سارح ناسي تاي شكر له قلت داي بخانو كاين انا ابز شكر ديت ولا دلوني ارتراويان قلت خومكا بزقونه سب لهزبخا قليصكا سبقا لهزبهم قليصهم الحرب فتح داليوم شكر يقولون نحن حاجه خمي غيرنا خاز شكر نوت كنقول على النمبر كل جزء كبز خوينا بسويان يكون بسكال مسرح شكر يقولون قلت خومكا تسرعوا قلت خومكا لهزبخا سبق عن هزبهم زي بغرابي تشكر دبت أنا دلو حجي قاسي بسويان بسرعة سي تاي تقرالو قلت خوكا لكل جزء قلت خوكا هزبها قليس كان هزبهم قليسهم قلت خوكم لحد سرح خوين شكر يقولون قلت دي بخاني دي هزبي أتراز قولوا دلو كم تلمود إرتراو سلام تايب صحكم كابزلون قطالون كابناي كورونا فيروس حمامات مدحان وهابنا زلو ناي مخري حبريتاتات بناي هزباوي تعناو تكالات إنا أخبرنا قعزو هيوتنا عبناي مبرح إن قبرو معالتاو نتفتات بزي شلالتنات كن قطمو كم زلنا بتحتنا في الظاهر بفتو قرون بعر بوليتيكاون والطباون هو هاقرنان هزبنان ورابطنان عبزي وان كورونا فيروس انتاين كمين يمثلالو إلنا كنحسب كم إرتراوي كم سبون انتقوني مدرخ تلبنا زلو مسيلو رايني اسكي بهاقرنان هزبنان كجمر هاقرنا يكون هزبنا بمثل كورونا فيروس كاب جزء كاب زي وسق نقلي أو حبيلو أو زيرولو بسنكي زي معري محدرا انه زي حالي زي بلو هزبنا بتقميتن ان أب محكل عدون ريمون تدريو كبدون حقون تلاقيبو خمزلو النريون إن سمعون زلنا حقتاتكم مخانو نقول لهنا بروهي مثلا أبكزي كنتات إنها اللوي إزي خاع إزي أي عطو والكملاخي أبكندي شجر هزبي كفتحي له الهكن أبزي ملكوتو حنساب إثيوبيا حنساب ناب السودان حنساب ناب قبسي عقرقر كبل مش تفرقوا مليون لنا قلت عزبتي بوليتيكانياتات كم زبلوون عبزيز انكور اوان اي كورونا فيروس حمام
ቀዳማይ መራሒ ካብ ሃገር ኣፍሪካ ካብ ሃገሩ ወፂኡ ኣብ ክንዲ ጉዳይ ሃገርን ህዝብን ዝቀድም ኣብ ዘይምልከቶ ፍንጥርጥር ዝብል ዘሎ እዚ ዲክቴተር መራሒ እዛ ሃገር ኤርትራ ትበሃል ኮይኑ ተረኺቡ ከም ዘሎ ይሙቱ ኩነታት ኢትዮጵያን ዶክተር አብይን ከእንታይ መስል ኢልና ክንሓትትን ክንፈልጥን ዘገድሰና መሲሉ ረአይኒ ምክንያቱ ገለ ሽጉር ህዝብና አቅሉ ፀይቦ እንተ ብፍተቱ እንተ ብዘይፍተቱ ድሕሪ ናጽነት ብዕሰም መነባብሮ ካብ ሃገሩ ተባሪሩ ኣብ ጓና ሃገር ኢትዮጵያ ተዓቂቡ ስለ ዘሎ ስለዚ ህዝቢ ኢትዮጵያ እንተ ዘይቀሲኑ ህዝብናውን ክቀስን ስለ ዘይክእል ክርዳእ ይግባአና እምበር ከምዚ ካብ ኮነ ብምክንያት ሞት አርቲስት ክልል ኦሮሞ ሃጫሉ ሁንዴሳ ዕግርግር ተላዒሉ ገለ ንጹሃት ኢትዮጵያን ከም ዝሞቱን ከም ዝተቀትሉን ካብ ዝተፈላለዩ ማዕከናት ክንሰምዖ ክኢልና ስለ ዘለና እዚ ርእሱ ዝኸኣለ ኣሰንባድን ኣሕዛንን ኣሰካስን ከም ምዃኑ ንኩላህና ብሩህ እዩ ይመስለኒ ብዝኾነ በዚ ኣሕዛኒ ተረኽቦታት ናይ ሞት ሃጫሎ ሁንዴሳ ንዕኡ መንግስቲ ሰማይ ዋርሶን ስራቤትን ደቁን ከዓ ጽንዓት ይሃቦም ነቶም ንሃጫሉ ዝቆተሉ ከዓ ርትዓዊ ፍርዶም ክረኽቡ ብርትዓዊ መንገዲ ይምነ ከምኡውን ንሓደ ሓደ ገሳርት ብሞት አርቲስት ሃጫሉ ሁንዴሳ ተሓጒሶም ኣብ ዩቱብ ይኹን ፌስቡክ ናይ ድንቁርና መናወራ ዝፈጸሙ ከዓ ሰብኣውነት ስለ ዝኾነ ዓገብ ክበሃሉ ከም ዘለዎም ንነፍሲ ወከፍ ኤርትራዊ ይዘኻኽር ከምዚ ጽያፍ ተግባራት ኣይባህልናን ኣይናትናን ከዓ ስለ ዝኾነ እምበኣር ኣሕዋት ንፍቕርን ሰላምን ንምናይ ሓይሽ ካብ ንጽልእን ቅርሕንትን እናበልኩ ናይ ሎም መዓልቲ ርእይተይ ይዓጽዩ ብሩህ ቅነ ካብ ውድ ብርሃኑ ሃገር ሽወደት እዚ ድምፂ ራድዮ ኤረና እዩ አሎ ኣነ ሙሴ በሃል ካብ ሆላንድ እዩ ሎሚ እቲ ክብሎ ዝደለኹ ብዛዕባ ሓረጎ ቅያትሎም ነበረት ብዛዕባ ናይ መስፍን ሓጎስ ናብ ትግራይ ዝገብሮ ዘሎ ናይ ዲፕሎማሲያዊ ርክባት እዩ ከምዚ ሓረጎ ክትብሎ ብሕቶ ዝቀረበትሎም ሲ ከምዚ ይግደፍ ወይ ኢሳያስ ናብ ውግእ ከፍት ከሎ ናብ ትግራይ ከምዚ ናይ ህዝቢ ኤርትራ ሓቲቱ ብዲሞክራሲያዊ መገዲ ወያነ ወረራ ዘካየደ ከምኡ ይመስል እንታይ ማለት ኣብዚ ዝኾነ ውድባት ምስ ትግራይ ርክብ ክገብራሲ ብሕልፊ እኳ ኣብ ዘለዎ እዋን ናይ ምርጫ ሕቶ እውን ኣይኮነን ግድን እዩ ህዝቢ ኤርትራ ኣብ ዘለዎ እዋን I can't breathe ከስተንፍስ ኣይክእልን ኣብ ዘሎ እዋን ሞኻ ቦታ ናይ መቃለሲ ዘይብሉ ከምዚ ኢሉ ኣብ ዘለዎ እዋን ዝኾነት ሃገር ኣብ ጎረባብትና ርክብ ንክገብር ናይ ግድን ከም ምርጫ እውን ኣይኮነን እቲ 20 ዓመት ዝተገበረ ብናይ ህዝቢ ምርጫ ኣይኮነን ምስ ትግራይ ውግእ ተኻይዱ ስለዚ ብህዝቢ ተደልዩ ውግእ ዝተኻየደ እሞ ሕጂኻ ህዝቢ ኣይድግፎን እዩ ምስ ትግራይ ርክብ ከምኡ ዝበሃል ጌጋ እዩ ስለዚ ኣብዚ እዋን እዚ ኩላትና ህዝቢ ኤርትራ ኣብ ዘለዎ እዋን ምስ ኩሉ ፀገማት ምስ ሰይጣን እንተኮይኑ እውን ተሓቢርና ክንሰርሕ ኣለና ኣንፃር ኢሳያስ ስለዚ ናይ ምርጫ ሕቶ ኣይኮነን ናይ ታሽሚ ኣይኮነን ናይ ስትራቴጂክ ሕቶ እዩ ስትራቴጂያዊ ሕቶ ንረብሓ ናይ ህዝብካ ክትብል ዝኾነ ይኹን ነገር ምስ ሰይጣን ኮይኑ ምስ ሱዳን ኮይኑ ምስ የመን ኮይኑ ምስ ኣሜሪካ ኮይኑ ምስ ኩሉ ተሓቢርካ ሰፊሕካ ኮርስ ናይ ልዕልናት ናይ ህዝቢ ኤርትራ ክቢርካ ማለት እዩ ንሕና ክንፀል ዘለና እኮ ኢሳያስ ናይ ህዝቢ ኤርትራ ልዕልነት ስለ ዝደፈረ እዩ ስለዚ ኣብቲ ቅድሚ ሕጂ ተገብረውን ምስ ትግራይ ውግእ ናይ ልዕልነት ናይ ህዝቢ ኤርትራ ክኽብር ኢሉ ይኮነን ኢሳያስ ከምኡ ውግእ ወሲድዎ ኣንፃር ህዝቢ ኤርትራ መንእሰያት ንክቀትል መንእሰያት ኣብ ውግእ ንክሳትፍ ዝገብሮ ነገር እዩ
سلام راديو رنا أشبر كابش ودن حجم الدولي بالعوازي وإذا روح رجوز قبرته قال متى منظمناي يأكل منقسقاس كاب أمريكا يونايتد ستيتسن كاب كندا كاب أجنغليزينيو بتعمي قداسي نيرو نفعتيا ناي بحقي تي أتحتات تأذى حقوسيو كوعيتا توزو نتي زلا نجر انتخونا قن مستنايتي أمريكا ذي أتو لول منقشة بهذا التقبري زررب أبتي زراربو كم ذي ناي وياني تتأبق أي عينة كويني زغرب دحر كأني اندحر ذي أتن ناي يأكل من قسقاسات هزبو خوينن كم ذي زارو نبرزي أطلول درجة زودون زوسنون مسويان خزاررب كتحققزي مثل زي حدا جنيايو كلن تنتعشوم تسمامين حدا قال كلون يزلوه دحر كاني اتي أباها هلو اتي تأسمدنا اللخينا نحنا خد سديدنا مزبل زراروا اتي أب ارتخاويان زورد أنوات بوياني بتبمسقواق بثمانية شح رأي يكونن كاوز بزحي حبوق قصر له رأي كاب إثيوبيا بحفشي يكونن كاب تجرايون ما عليها زي بلهم نبرتهم تذريفهم تقاتلهم تسددهم يوم كيدهم نزيهات كم يجرنا كن رسع النخل مسيتهم تسوقوا خاب إرترا زمان ترى يكونن دحر مساكين يوم تسوقيهم إذا نمثلي له زجو رئيس ياسين بري አይደልን ይሁን ከሰውጎም ስለዚህ ጠንቀቅልና ተተዛረምና ይዘሐሰ አቶሉ መንገሻ አይትታወቅ ቁርብ ተወህ ኮንጋ እዚ ድምጽ ራዲዮ ኤረና ንጉስ ዓለም ብዘይ ገበን አቤትና ሓይርካና ሃያል ሕማም ናይ ህይወት ፈተና መርፋይ ስዕረካ ኸኒና ስቃይ ዓለም መበቆልካ ቻይና ጸቅጠኻ ጉድ መጨነቕና እሙሮ መዓት አውሪድ ካልና ፍጹም ዘይንጸሮ ተዕንቅት ስራሕ ተቋርጽ ምህሮ ረስኒ ተቃጽል ተሕርሕር ጎረሮ ከም ንፋስ ተሕንበብ ትውንጨፍ ብናህሪ ከም ዋዛ ትምንጥልና ያሻሓት ዕምሪ አላሻቢልካ ያ ዶክተር ተማራማሪ ድንገት ሓዚእኻዮ ባሕሪ ምስ ምድሪ ቀጥቀጥ አቢልካ ያ ካብ ጫፍ ንጫፍ ዓለም ሃያላት ሃገራት መስኪረን ብዘይቀል ዓለም አካይዳኻ ዘሰንብድ አሳጉማኻ ዘገርም መሬት ጠሚርካያ ኣብ ከቢድ ጸገም አፈናት ሒስካያ ነተን ሙኩሓት ልዕሊ ዓቕመን አውሪድ ካለን መዓት ናሃርኻ ዝውስኽ ኣብ ሰዓት መንግስቲ ተናስሕ ንሰባት መሬታት ሒስካያ በራሪት አየር መርከብ ባሕሪ ሃዲድ ምድረ ባቡር ፈጣሪ ዝረስዐ ትነግር ተዘክር እምነት ዝኸሓደ ተቐጽዕ ትመክር ንኹላ አልቢስካያ ማስክ ምስ ጓንቲ ፍልጠት ትጻባእ ተዓጽ ቤት ትምህርቲ ሓዋዊስካልና ኮቐትሪ ምስለይቲ ምስ ዓራት ጌርካና መሳኒቲ ዘይትርአ ብዓይኒ መስርሕካ ሚስጥር ካብ ሃገር ናብ ሃገር ትዘልል ትውርወር ኣሻብ መሬት ትወዲእኻ ባሕሪ ትሰግር ሎሙስ ተወዲእና እንታ ከም ንገብር ብፍርሒ ገጽና ተሸፊኑ ዓለባ 24 ሰዓት በኣኻ ዘረባ ዓለም ብገፋሓ ጸቢባ ፈላጣት ከይመኽሩልካ ኸልኪልካ ኣኼባ ነገራትካ ዘፍርሒ ዘጨንቕ ምንቅስቓስ ኣጽኒዕካ ተሓንቕ ኣዳም ይጉሂ ንስኻ ትስሕቕ መዓስ ኮኒኻ ኻባና ትርሕቕ አንፈት ጉዕዘኻ ፍጹም ዘየቕስን አፍሪቃ መጺኻ ምስ ድኽነት ክትፋታተን ንሳኽ እንታይ ኣበራ ሚሳኤል ዘይትውንን ምስ ሕዱር ጸገማ ትጾረካ ዶ ትኸውን መቸም ስራሕካ ዝበለ ናይ ሰይጣውንቲ ፍቕሪ ዘይትፈቱ ትፈል መናብርቲ ባህ ይብለካ ናይ ብዙሓት መቕዘብቲ ሓቂ ድይስኻ ናይ ኣበሳና መቕጻዕቲ በጃኻ ሓብረና እንታይ ኢናትካ ፈውሲ ሕጊ ኣይሕዘካ ዓንቀጽ የብልካ መኽሰሲ ንኹሉ ሃገራት ኣቐይርካዮ ፖሊሲ ተማራመርቲ ተሓሊሎም ሲኢኖም ምልካ መዐገሲ
كورونا سميمو حسوم تلابعي هصاناي تمحراي تفلي سبيتي سباي نرهرو هاي تقدف نحياواي حامد دبر إخانا بزي قباراي ግን حق حيشاب تحكالنا ملأختي مسمورهم زسحاتو مليسكايم آمنتي بوحد هبكالنا تمرتي فرام وخانكا ناي قبرنا مهرتي بالي أخلق كاقدفنا تسانابت تقليل كالقاق كابقت مريت نابراخ معراره كملس هيوت أملاخ كوردلنا محرت مانم كحلف كيبلا آمين كافت أرخب كونت مدحان بنتسوه لبي نسماي نلمن كورونا حمام نبرخ خون يتصوعنا له نابيت خنملس متى نكرهونا منفسنا خحدس دقاقمنا نتسألي حاتياتنا خدمسس أملاخ دس كبلو بأنا خحكوس Thank you. راديو إيرنا ناتا دمت إرتراويان راديو إيرنا ناتا دمت إرتراويان زخبركم سمعتنا نزس عزي تلاليو زنبرة حفشاوي مدباتنا أبز فتسيبنا لنا راديو إيرنا